እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ትሕዝቶና ኣብ ምህዞኣዊ ኮምፒውተር ወይ ድማ ምስጢር ኮምፒውተር ወይ ፕሮግራም ናይ ኮምፒውተር ዝምልከት ክኸውን እዩ። ኣብዚ ድማ ጋሻና ተኽሉ ተስፋይ እዩ። ሓደ ካብ ፕሮግራመራት እዩ። በብግዚኡ ዝተፈላለየ ምህዞታት እውን ኣቕሪቡ እዩ። ናይ ሎሚ ኣርእስትና ኣብ ሓፈሻዊ እቲ ዕዮ እንታይ ይመስል፣ እንታይ ኣገባብ ይኽተል፣ ነፍሲ ወከፍ ሰብ ተጠቃሚ ናይ ኮምፒውተር ክሳብ ዝኾነ ከዓ ክገብሮ ዝግብኦ ኣገደስቲ ጥንቃቐታት፣ ክንክን፣ ፍልጠት እውን ብኸመይ መገዲ የዕብን ዝብል ምርኩስ ዝገበረ ዕላል ክህልወና እዩ። ምክትታልኩም ብምዕዳም ብቐጥታ ናብ መደብና ክንሰግር ኢና። ፈለማ ኣዝየ የመስግነካ። ብምቕጻል ናይ ሎሚ ኣርእስትና ከምዚ ኣቐድም ኣቢለ ክጠቕሶ ዝጸናሕኩ ኣብ ናይ ፕሮግራሚንግ ዝምልከት እኳ እንተኾነ፣ ቅድሚ ናብቲ ናትካ ናይ ውልቀ ፍርያት ኣተኪርና ምዝራብና ንሓፈሻዊ መረዳእታ ብቋንቋ ፕሮግራሚንግ ክንፍልም፣ ብቐንዱ ኮምፒውተርን ፕሮግራምን እንታይ እዩ፣ ብኸመይ ከ ይሰርሕ? ኦኬ፣ የቐንየለይ ስባለ። ሕጂ እንታይ እቲ ኮምፒውተር፣ ሕጂ ሃርድዌር ኢና ንብሎ። እታ ኮምፒውተር መጀመርያ እንታይ እያ እታ ኮምፒውተር ተኢልና፣ ኣብ ክልተ እያ ትምቀል፣ እቲ ሃርድዌር ኤንድ ሶፍትዌር ማለት እዩ። እቲ ሃርድዌር ተኢልና እንታይ እዩ? እቲ ደረቕ ነገር ወይ ከዓ እቲ ግኡዝ ንብሎ እዩ ማለት እዩ። እቲ ሶፍትዌር ከዓ እንታይ እቲ ዝርዝር መምርሒታት ነቲ ሃርድዌር ዝእዝዝን ዝመርሕን ማለት እዩ። ሕጂ እንታይ ሶፍትዌር ኣብ ክልተ እዩ ዝምቀል። እቲ ሓደ ሲስተም ሶፍትዌር ክንብሎ ከለና፣ እቲ ሓደ ከዓ ኣፕሊኬሽን ሶፍትዌር ወይ ፕሮግራም ንብሎ ማለት እዩ። ሕጂ እንታይ ብጥቕሉሉ ሶፍትዌር ማለት እንታይ ማለት እዩ እንታይ ኢልካኒ፣ ዝርዝር ትእዛዛት፣ ዝርዝር ትእዛዛት ወይ ከዓ ዝርዝር መምርሒታት እዩ። ንመን መእዘዚ ማለት እዩ? ነቲ ሃርድዌር እንታይ ዝገብር መእዘዚ። ንምንታይ እዩ ከጠቕመና ኢልና እንድሕር ገሊፅና፣ ነቲ ሃርድዌር ብልክዕ እንታይ ከም ዝገብር ይነግር። ሕፅር ዝበለት ማለት እዩ። ስለ ናይ ሶፍትዌር መግለፂ እዩ። ኣሕፅር ኣቢልና ፀሚቕና ብዙሕ እዩ፣ ግን ብፅማቑ ክንገልፆ ከለና ከምዚኣ እያ ትመስል ማለት እዩ። ሕራይ፣ እቶም ኣገደስቲ ነጥብታት መብዛሕትኡ እዋን እቲ መስርዕ ወይ ድማ እቲ ቅደም ተኸተል ናይ መምርሕታት ኣለዉ። እቶም መብዛሕትኡ እዋን ከዓ ቋንቋ እዮም ንባዕሎም። ልክዕ ከምቲ ወዲ ሰብ ቋንቋ ዘለዎ፣ እዛ ሰብ ድመሃዛ ንኣእምሮ ናይ ወዲ ሰብ ሒዛ ትንቀሳቐስ ኮምፒውተር እውን ናታ ቋንቋ ኣለዎ። እቶም ኣገደስቲ ዝበሃሉ እንታይ እንታይ እዮም? ሕጂ ናይታ ኮምፒውተር ቋንቋ መፂና ኣሎ። ሕጂ ኣብኡ ክመፅእ እየ። እቶም ኢንተርፕሬተርን ኮምፓይለርን ዝበሃል ኣለዉ። ኮምፓይል ዝገብሩ ወይ ከዓ ኢንተርፕሬት ዝገብሩ ኣለዉ። እቶም ዝትርጉሙን ዝትርጉምን እዋ እንታይ ሽሙ፣ ተርጎምትን እዋ ኣወሃሃድትን ኣወሃሃድ ኣለዉ። ምክንያቱ እታ ኮምፒውተር ግኡዝ እያ ኢልናያ፣ ተዛሪብካያ ኣይትሰምዕን እያ፣ ብቋንቋ ናታ እያ ክትርዳእ ክትሰምዕ ትኽእል። ምክንያቱ በዚ ድሕር ኮይና ትስማዕ፣ ኣብ ዓለም እንታይ ኣለዉ? ክልተ ቋንቋታት ኣለዉና። እቲ ሓደ ቋንቋ ናቹራል ላንጉጅ እዩ። ባህርያዊ። እወ፣ እቲ ናቹራል፣ እቲ ባህርያዊ ቋንቋ ንሕናስ ደቂ ሰባት ዝኾነ ዝጥቀምሉ ማለት እዩ። ኣብቲ ኣርቲፊሻል ላንጉጅ ንብሎ ወይ ከዓ እቲ ሰብ ሰርሖ። ሰብ ሰርሖ ቋንቋ ንብሎ ከዓ እቲ መሽን ዝርድኦ እዩ። መሽን ዝርድኦ እዩ። ሕጂ ናብዚ ቅድሚ ኢንተርፕሬተርን ኮምፓይለርን ምእታውካ ካልእ እስኻ ዝሰርሖ ኣፕሊኬሽን እንድሕር ሃልዩ ነቲ ቋንቋ እቲ እንታይ ክትገብሮ ኣለካ? ክትመልኮ ኣለካ ማለት እዩ። ንዕኡ ክትመሃሮ ኣለካ፣ ንዕኡ ክትፈልጦ ክትክእል ኣለካ። ሕጂ እንታይ እዮም ዝብሉ እቶም ናይዚ ክኢላታት? "If you know programming language, you can create amazing thing" ይብሉኻ። ፕሮግራሚንግ ላንጉጅ እንድሕር ፈሊጥካ ኣዝዩ ኣደናቂ ነገር ወይ ከዓ ኣገረምቲ ነገራት እንታይ ክትገብር ትኽእል ኢኻ? ክትሰርሕ ትኽእል ኢኻ ማለት እዩ። ሕጂ ናቹራል ላንጉጅ ወይ እቲ ባህርያዊ ቋንቋ ንብሎ ናቱ ግራመር ኣለዎ፣ ናቱ ሕግታት ኣለዎ። እቶም ሳብጀክት በሎ፣ ናውንስ በሎ፣ ገለ ንብሎ ማለት እዩ። ስም፣ ግሲ ኢልና ንብሎ። ኣብ ናይ ፕሮግራሚንግ ላንጉጅ እውን ልክዕ ናቱ ኣለዎ። ነታ ኮምፒውተር ስኢላ ብድምፂ ይሰምዓካን እያ፣ ልክዕ ብናታ ቋንቋ ጌርካ በቲ ኣርቲፊሻል ላንጉጅ ብዙሓት እዮም። እሶም እውን ልክዕ ከምቲ ናቹራል ላንጉጅ እሶም ከዓ ብዙሓት እዮም። ብከምኣ መንገዲ ከዓ ተረዳእን ትሰርሕን ትርዳእካ፣ እሳ ከዓ መምርሒታት ተቕርብ ማለት እዩ። ሕራይ፣ እቲ ምናልባት እዚ ረቂቕ ንዋት ኢሎም ብዙሕ እዋን ይትርጉሞ እዮም ንሶፍትዌር። ንባዕሉ እቲ ምምስጣር ከዓ ይበሃል። እሱ እዩ እቲ ፕሮግራም ንብሎ። ሓደ እቲ ኣእምሮ ፈጢርካ ነታ ኮምፒውተር ምእዛዝ፣ ምምራሕ፣ ኣብ ሽግራት ከዓ ምፍታሕ ክኸውን ከሎ፣ እቲ ምምስጣር ከዓ እቲ ኣሃዝ እናሃብካ፣ ቁፅርታት እናሃብካ፣ ብድሕሪኡ ንሳ ንባዕላ ከም ትሰርሕ ምግባር እዩ። ስለዚ ኣብቲ ትእዛዝን ምምሕልላፍን እንታይ ኣገባብ እዩ ዝኽተል? ኣይኮነትን። ኮድ ፕሮግራም ማለት እያ። ብሕፅር እሳ እያ ማለት እዩ። ሕጂ እንታይ ማለት እዩ? እቲ ኮድ እሳ ትርድኦ ማለት እዩ። ኢፍ ከምዚ ከምዚ ተልከያ እንታይ ትገብር ማለት እዩ? ከምዚ ግበር፣ ሻትዳውን ትብል ኣላ። ሕጂ እታ ሻትዳውን ድሕር ዳ ኢፍ ፕረስ ዲስ በተን ሻትዳውን ትብል። ሕጂ እቲ ሃርድዌር እንታይ ይገብር ኣሎ? እጠፍእ። ሕጂ እዚ ኮድ እዩ። ኮድ። ኮድ። ሕጂ እዚ ኮድ ንብሎ ዘለና ሕጂ እንታይ እዩ? እቲ ፕሮግራም ማለት እዩ። መፍትሒ እያ ማለት እኳ። ኮድ ማለት እዩ። ንዓ እሳ ትርድኦ ፕሮግራም ማለት እያ። መፍትሒ ገለ ከማን ዘይኮነት ፕሮግራም ማለት እዩ። ፓርት ኦፍ ፕሮግራም፣ እቲ ላንጉጅ ማለት እዩ፣ እቲ ቋንቋ። ሕጂ እቲ ጸሓፋ ግን ኮዲንግ ገይረ ኢኻ ትብል፣ ጽሒፈ ማለት እዩ። ከምዚ ራይቲንግ ገይረ ማለት እዩ። ኮዲንግ ሲ እንታይ ማለት እዩ? ራይቲንግ፣ ክንዲ ላይን ኮዲንግ ጽሒፈ። ጽሕፍ። ጽሕፍ፣ ትጽሕፍ ኣለኻ ማለት እዩ። እቲ ኮዲንግ ንዓ ዝርዳኣ በቲ ግራመርስ ኣብኡ ከይነውሓኒ ከይገብር ኢለ እምበር፣ በቶም ናታ ግራመርስ ወይ በቲ ናታ ሲንታክስ ንብሎ። ኣብቲ ግራመር ክንብል ከለና ኣብዚ ከዓ ሲንታክስ። በቲ ሲንታክስ ጌርካ ክተረድኣ ከላ እሳ እንታይ ትገብር ሽዑ? ነቲ ስራሕ ትፍጽም፣ ነቲ ዝተባህለቶ ስራሕ ትፍጽም። እወ፣ ስለዚ ኣብ ምፍጻም እዩ ዘሎ እኮ። እቲ ትእዛዝ ክትቅበል ኣለዎ። ንክትቅበል ነቲ ግቡእ ነገራት ከዓ ክመጽእ ኣለዎ። ናይ ሓንቲ ጌጋ ከተዕንወካ ስለ ትኽእል። እወ፣ ኣዝዩ የዕንወካ። ኣብ ዲፐንድስ ኣብቲ ዓይነት ስራሕ ገፊሕ እዩ። ዓይነት ስራሕ ዲፐንድ ዝበልኪ ኣብዛ ዓንቶ ምስጠራ ኢልካ ኣብኡ ክትኣቱ ጥንቁቕ ክትከውን ኣለካ። ኮድ ሰሪሐ ኢልካ ኣዝዩ ሓደገኛ ስራሕ እውን ክኸውን ይኽእል እዩ። የዕንወካን እንታይ ገብረካን የልምዓካን ዝኽእል ጉዳይ ኣሎ። ሕጂ ኣበይ እዩ? ኣብ ኖርማል ስራሕ እንድሕር ኮይኑ፣ ናይ ስቶክ ኮንትሮል እንተኮይኑ፣ ሕጂ ብዙሕ እንዳኣረምካ፣ ኤረር ኮድ እንዳኣረምካ ብዙሓት ኮንካ ኢኻ ትእርሞ። ሓንቲ ኣፕሊኬሽን ብዙሓት ኢኻ ልክዕ ከም ዝጨርስ። ሓንቲ ፊልም እንድሕር ደሪስካያ፣ እታ ደረስካያ ክንደይ ሰብ ኢኻ ተሳትፍ ኣብኡ? እታ ስክሪፕት ምስ ዘዳለውካያ መዓት፣ እታ ርእሲ ምስ ኣምጻኻያ ማለት እዩ። ደን ኣብዚ ከዓ ደሰይም ከምኡ እያ፣ ብዙሓት ኢኻ። እቲ ኮድ እንታይ ዝገብር ኣሎ? ዝፍትሽ ኣሎ። ኤረር ኮድ፣ ባግ ንብሎ፣ ባግ እዩ ዝበሃል። እቲ ባግ ዝደልዮ ኣሎ፣ ዝእርሞ ኣሎ። እቲ ኢንተርፌስ ጽባቕኡ ድዩ፣ ገሊኡ ድዩ፣ መልክዑ ድዩ፣ ዝእርሞ ኣሎ። ሕብሩ ናቱ ናይቲ ሶፍትዌር ዝእርም ኣሎ። እቲ ኮዲንግ ጽቡቕ ድዩ ዘሎ ወይ ከሕጽሮ ዝደሊ ኣሎ፣ ብዙሕ ዝብል። ሕጂ ደሰይም ምስቲ ናይ ኣርት ዘመሳስሎ ጉዳይ እንታይ እዩ? ኣብቲ ብዝሒ ሰብ ዝሳተፍዎ እዮም። ኣብቲ ዲዛይን ስእሊ ሰኣሊ ኣብ ሶፍትዌር ኢንጂነሪንግ ዝበሃል ኣሎ። እዚ ሶፍትዌር ኢንጂነር መሃንድስ እውን ኣሎ፣ መሃንድስ ማለት እዩ። ምህንድስና ኣሎ፣ እዞም መሃንድሳት እውን ክሓልፍዎ እዮም ማለት እዩ። ኣዝዩ ገፊሕ ምስ ኣርት ዘመሳስሎ ብዙሕ ሰብ ዝሳተፎ እያ። ንሓንቲ ንእሽተይ ኣፕሊኬሽን ወይ ንሓደ ሶፍትዌር ክትሰርሕ ከለኻ ብብዝሒ ሰብ ኮንካ እውን ዝስራሕ እዩ። ከምዚ ንሪኦም ዘለና ሕጂ ግሩፕ ኮይኖም እዮም። ሓደ በይኑ ኣይሰርሖን እዩ ሓደ ሶፍትዌር፣ ብዙሓት ኮይኖም እዮም። ምናልባት ነቲ ኣይድያ ከምፃ ክእል እዩ፣ ጫሪ ከምፃ ክእል እዩ፣ ወይ ተኽሉ ከምፃ ክእል እዩ፣ ወይ ዝኾነ ሰብ ከምፃ ክእል እዩ። ፅቡቕ። ካልእ እንታይ እዩ ምስኡ ተኣሳሲሩ ዝኸይድ? ምናልባት ዝመፃፀ ናይ ኮምፒውተር ንባዕሉ እቲ ኔትወርክ ምፍጣር፣ ከምኡ እንዳበልካ ዝኸደስ ካብ ሓደ ንወታደራዊ መዓላ ተባሂሉ ዝተበገሰ ሕጂ ኣብ ዘይውዕሎ ነገር የለን። ኣብ ንግዲ በሎ፣ መጓዓዝያ በሎ፣ ሕርሻ በሎ፣ ናይ ጠፈርን ናይ መሬትን ኩሉ ርክባት፣ ብፍላይ ከዓ ምስ መርበብ ሓበሬታ ምስ ምትእስሳሩ፣ እዚ ናይ ሶፍትዌር ስራሕ ኣዝዩ ኣገዳሲ እዩ። ማዕረ ማዕሪኡ ግን እንታይ እዩ እቲ ስራሕ፣ ምህዞ እዩ። ኣንቶ ይጠቕሶ ነርካ ደጋጊምካ፣ ምስ ፈጠራዊ ኣቕርቦት ወይ ድማ እቲ ምህዞ ምስኡ ይተኣሳሰር። ሕጂ እቶም ሓደ ፕሮግራመር ክኽተሎም ዝግባእ መስርሓት ከ ኣለዉ። እንታይ እዮም ንሶም? ሓደ ካብ ባዶ ድምህዝ የለን። ወይ ሽግር ምስ ረኸበ ወይ ሽግር ምስ ፈለጠ። መብዛሕትኡ እዋን ንምቅላል፣ ንምቅልጣፍ ተባሂሉ ስለ ዝስራሕ። ሕጂ ከመይ ገይሩ እዩ ዝሰርሕ ሓደ ፕሮግራመር? ፕሮግራመር እዩ ከስምዮ ዝኽእል ነገራት ከ እንታይ እዩ? እወ፣ ሓደ ፕሮግራመር ፕሮግራመር ኢሉ ከስምዮ ዝኽእል እንተኾይኑ፣ ሓደ እቲ ቅንዕና፣ ኣብ ቅንዕና ኣሎ። ሓደ ታክል ፋይንደር ከዓ ክኾን ኣለዎ። ታክል ፋይንደር ሲ ሽግራት ክፈልጥ ኣለዎ። እተን ሽግራት እንታይ እየን? ተንኪ ወይ እቲ ሽግር ረኺቡ ዝሃቦ ኣገለልዩ እንታይ ክገብር ኣለዎ ማለት እዩ። ኣጽኒዑ ብዛዕባኣ ተመራሚሩ፣ ብሬንስቶርም ገይሩ፣ ነቲ ከባቢ ሰነዳት መርሚሩ፣ ፈቲሹ እንታይ ዝገብር ማለት እዩ። ነታ ሽግር ብልክዕ ኣጽኒዑ እንታይ ይገብር? ናብ ኣፕላይ ትኾነሉ መንገዲ ማለት እዩ። ናብ ዲዛይን፣ ናብ ግብረሉ ትውዕል መንገዲ። ብዙሕ እዩ መስርሕ፣ ክሓፅረካ እዩ ሓደ ክስታይ ስለ ዝኾነ፣ ናብ ግብሪ ትውዕለሉ መንገዲ ማለት እዩ። ጽሑፋት ኣለዉ ተዳልዎ ኢኻ፣ ስክሪፕት። ልክዕ ከምዚ ናይ እንታይ ሽሙ ከምዚ ኣቐዲምካ ዝበልኩኻ፣ እቲ ስክሪፕት ተዳልዎ ኢኻ። ስክሪፕት ተዳልዎ ዲዛይንን፣ እዚ ሕጂ ግቡእ ዲዛይን ዝገብር፣ ግቡእ ስክሪፕት ዘዳሉ፣ ግቡእ ኮዲንግ ምጽሓፍ ክእለት ዘለዎ ድሕር ኮይኑ፣ እዚ ሕጂ ቅንዕናን ተወፋይነትን ዘለዎ እዚ ሓደ ፕሮግራም እዩ። ዝያዳ ዝያዳ ከዓ ብብዝሒ እንታይ ምግባር ማለት እዩ? ምስቲ ፕሮግራሚንግ ዝተኣሳሰር፣ ምስቲ ቋንቋታት ዝተኣሳሰር ብብዝሒ ምንባብ። ምስቲ ፕሮግራም ክትምህዝ ተኾንካ ወይ ክትፈጥር ኦረዲ ምሁዝ እንዲ ኩሉ ተማሂዙ እንዲ፣ ግን ሓሳባት ጀነሬት ጌርካ ሶፍትዌር ክትሰርሕ እንድሕር ኮንካ ግን ምስቲ ሶፍትዌር ዝተኣሳሰር ብብዝሒ ምንባብ የድልየካ። ብብዝሒ ሳምፕላት ምርኣይ የድልየካ። ብብዝሒ ምውካስ የድልየካ። ሕጂ ብዛዕባ ናይ ባዮሜትሪክ ናይ ዓይኒ ዝፈሊ ካብ ሰብ ድሕር ክተብል ኮንካ ብዛዕባ ባዮሜትሪክ ምስ ባዮሎጂን ምስ ምንታይን ዝተሓሓዘ ከተንብብ፣ ምስ ኮርታ ዝተናባበር ከተንብብ ክትክእል ኣለካ። ረቲና ናይ ዓይኒ ሰሪሖም ኣለዉ እንተኢልካ፣ ኦኬ፣ ንዕኡ ከመይ ገይረ ኣፕላይ ክገብሮ ክእል? ተማሂዙ እዩ፣ ኦፍ ኮርስ። ግን ኣብዚ ኸ ብናተይ ቋንቋ፣ ብናተይ ኣካይዳ፣ ብናይ ትካለይ ኣሰራርሓ፣ ብናይ ሃገረይ ኣሰራርሓ ኸ ከመይ ገይረ ኣፕላይ ክገብሮ ኢልካ ኸ ከመይ ገይረ ኣብ ግብሪ ትሓስብን የውዕሎ? ኣይድያ ጀነሬት ትገብርን ማለት እዩ። ሓሳባት ተፈልፍል። እወ፣ ኣልጎሪዝም ሓደ ካብኡ እዩ። ሕጂ እዚ ኸኣ ማለትሲ ስጉሚ ድሕሪ ስጉሚ እተካይዶ መስርሕ እዩ። እዚአን ከኣ ካብተን ኣቐዲምካ ክትፈልጠን ዝግብኣካ እየን። ልዕሊ ኩሉ እቲ መሰረታዊ ቋንቋ። ንሰን እውን ከነስተውዕለለን ኣለና። ድሓር ዓይነት ናይቲ ሓበሬታ፣ ሓበሬታ እንዲ ኩሉ ኣብ መወዳእታ ብኸመይ ኢና እተን መፍትሒ ቃላት ኣውፂእና፣ ነቲ ምእዛዝና ስርሐን ስጉምታትና ንወስድ ገለ ዝብል እዩ። ስለዚ ሕጂ እቲ ገጻት ብገጻት እንታይ ትገብር ናብ ዝብል ሕቶ ክንሰግር እንተ ደኣ ኮይና፣ ናብ ናትካ ዕዮ ክንምለስ ኢና። ንስኻ ንባዕልኻ ናይ ፕሮግራሚንግ ተመክሮኻ ካበይ እዩ ዝብገስ? እቲ ናይ መጀመርያ ድርኺት ዝፈጠረልካ ምኽንያት ከ እንታይ ነይሩ? ኦኬ፣ ኣነ ናይ ፕሮግራሚንግ ኮምፒውተር ሓቂ ዘረባ ይፈልጥ ኣነ ብዙሕ ኣብዚ 96 95 ገለ እቲ ኮምፒውተር ይቀላቐል ነይሩ ብዛ ዓዲ። ቋንቋ መሃር ነይረ ናይ እንግሊሽ። ኮፍ ምባል ኣይፈቱን እየ፣ ስኢለ እየ ዝመሃር ነይረ። ኣብኡ ግን እንታይ ንገብር፣ ኮምፒውተር ተማሂሩ ጀሚሩ ኣሎ ኢሎምኒ። ናብ ኮምፒውተር ኣበይ ኣብዚ እሴት ዝበሃል ሙሴ ዳዊት ዝበሃል ኣዝዩ ብርቱዕ ፕሮግራመር ክኢላ ናይ ኮምፒውተር ባዮ ኮምፒውተር ሳይንስ ኣብዚ ዩኒቨርሲቲ ምህር ነይሩ። ኣብኡ ንኸይድ። ሕጂ እዚ ኢደይ ሓርኮትኮት ምባል ኣየብልን እዩ፣ ፍትን ነይሩ። ሽዑ እቲ ዲቤይ ዶስ ገለ ዝነበረሉ ሓርኮትኮት እንዳልኩ ስኢሉ መሲጥኒ ብኡ ጀሚረ ማለት እዩ። ፓስወርድ ገይረ ክዓፅዎ ጀሚረ። ኮድ ገለ ንኣሽቱ ንኣሽቱ ካይተረዳእኒ ዝገበርኩዎ እዩ። ኣፕሊኬሽን ጀመርኮስ ናብ ፕሮግራሚንግ ገፁ ዝኸይድ ዓይነት ክገብር ምስ ረኣየኒ ሰጥ ኢሉ ክምህረኒ ጀሚሩ እቲ ዋና ማለት እዩ። እቲ ዋና እንዳ ኢስቴት ባዕሉ ተገዲሱ ለይቲ መዓልቲ ምሸት እንዳገበረ ክምህረኒ ጀሚሩ። ብኡ ገይረ ቀፂለዮ ማለት እዩ። ድሓር እዚ ክልተ ጸዓዱ እውን ነይሮም። ናይ ዝጋዝ ትሪኦ፣ እዚ ሕሳብ ናይ ኣበል ገለ ንኸፈለሉ ትሪኦ እንተኾንካ ሶፍትዌር ዝሰርሑ ሮበርትን ሬሽን እዚኦም ከዓ ጽቡቕ ስለ ዝተቐበሉኒ ብግቡእ ክምህሩኒ ዳርጋ ጀሚሮም። ብመደብ ይመሃር ተባሂሉ ብዞባ ምሕዳር ሽዑ እሶም ክምህሩኒ ጀሚሮም ማለት እዩ። ብስሩዕ 3 ወርሒ ምሂሮምኒ፣ ብዘይ ስሩዕ ከዓ ብቐጻሊ ብናጻ ኮይኖም ምህሩኒ ነይሮም ማለት እዩ። እቶም ጸዓዱ ኣብዚ ሕጂ ናተይ ኮምፒውተር እቲ ነጻ ቀረጽ ዝበሎ ናተይ ኮምፒውተር ገዚአ ብናተይ ኮምፒውተር ለይትን መዓልትን ክጽዕር ናቱ ጥራሕ ክሰርሕ ፍትን ነይረ። ፖሊስ ኤርትራ 25,000 ከፊሉ ኣብዚ ናይ ኢዴክሰል ዝበሃል ናይ ሶፍትዌር ኢንጂነሪንግ ወይ ሶፍትዌር ዲቨሎፕመንት ኣምሂርኒ ማለት እዩ። ስጋዕ ሕጂ ከዓ ንዕኡ የንብብን የጽንዕን ኣለኹ ብዛዕባኡ ክሳብ ግድስ ኣለኹ። ኣራይ፣ ከም ዝፍለጥ ዝተፈላለያ ምህዞታት እውን ኣቕሪብካ ኢኻ። እታ መጀመርያ ናይ ትግርኛ መስርዕ ተውፅእ ወይ ድማ ፊደላት ኣውፂኻ ነርካ። እስከ ከመይ እያ ነይራ ኣሰራርሓ? እቲ ዝተኸተልካዮ ኣገባብ ከ እንታይ ይመስል ነይሩ? ከም ዝበልኩኻ እንታይ እዩ እቲ ሽግር እዩ ዘምፃካ ናብኡ። ኣብቲ ስራሕና ሕጂ እንታይ ዕንቅፋት፣ እንታይ ጸገም ተጋጥም ማለት እዩ፣ ናይ ኣዳማምጻ፣ ናይ ኣጸሓሕፋ፣ ናይ ኣስማት ሽግር መጹ እሞ ናብ ዘይተደለየ ኣንፈት ናብ ውሳኔታት ምናልባት ኣብኡ ከዓ ናይ ዘይኮነ ውሳኔታት ናብ ከወስን ከይዱ እቲ ስማት ብሰንኪ እቲ ዘይንጹር ኣጸሓሕፋን ኣዳማምጻን። ተስፋ ኣለም ክትብል ተስፋ ኣለም ገለ ጽሑፍ ኣብ ኮምፒውተር ክወራረስ ከሎ ካብ ኒዮ ክመጽእ ከሎ እቲ ሓበሬታ ክምዝገብ ከሎ ሪከርድ ክተሓዝ ከሎ እቲ ዝምዝግብ ዘሎ እቲ ዳያሪ ስታዲ በሎ እቲ ካልእ በሎ ኩሉ እንታይ ገብሮ እቲ ጸሓሕፋ እንዳቐየሮ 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 መጽእ። ኣብ ኮምፒውተር ከዓ እንታይ መጽእ እንታይ ሽግር መጽእ ማለት እዩ። ተኽሉ ክትብል ተክሉ ትክለይ ገለ ይጽሓፍ። እዚ ሕጂ ሓደ ዓብ ሽግር እዩ። ተኽሉ ክንደይ ነገር እዩ ዘለዎ ተልካ ብተክሊ ክልተ ክጸንሖ እዩ፣ ብተክላ ብካልእ ክጸንሖ እዩ፣ ብተኽሉ ከዓ ካልእ ክጸንሖ እዩ። ሕጂ ውሳኔ ክትረክብ ኣይትኽእልን ኢኻ ማለት እዩ። ሓበሬታ ማለት ከዓ እታ ውሳኔ ዳታ ኣኪብካ ናብ ዳታ ናብ ሪፖርት፣ እታ ሪፖርት ፍልጠት ትቕየር፣ እታ ፍልጠት ከዓ ናብ ውሳኔ። ውሳኔ ጽፉፍ ውሳኔ ክመጽእ ተኾይኑ ጽፉፍ ሓበሬታ ክህልወካ ኣለዎ። ጽፉፍ ዳታ ክህልወካ እንድሕር፣ ጽፉፍ ዳታ ክህልወካ ኣለዎ፣ ጽፉፍ ሪፖርት ክህልወካ ኣለዎ፣ ጽፉፍ ውሳኔ ክትረክብ ትኾንካ። ሕጂ ነዚ እንታይ ክግበር ኣለዎ ተባሂሉ ብዙሕ ምስ ጉሩበያ ዩኒቨርሲቲ ኣላ፣ እቶም ተምሃሮ ዩኒቨርሲቲ ኣለዉ ብዙሓት እዮም። እንታይ ንግበር ከምዚኣ ተባሂልና ተኣኪብና፣ ትቆርጥ እታ ሓንቲ ትኸይድ ሰብ ትመፅእ ትኸይድ፣ ከምኡ እንዳልና ኢና እታ ግሩፕ ሓደ ኣልጎሪዝም ከም ዝበልክያ ቀዲምካ እሱ ከነዳሉ ኣለና። እዚ ኣልጎሪዝም ከ እንታይ ዝገብር እዩ? እዚ ኣልጎሪዝም እዚ ነተን ነፍሲ ወከፍ ፊደላት እንታይ ክገብር ኣለዎ ከፅንዕ፣ ነተን ነፍሲ ወከፍ ፊደላት ሲ ናብቲ ኢንተርፕሬተርን ናብቲ ኮምፓይለርን ሲ ከመይ ገይሩ ይርድኦን ፊደላት፣ ፊደላትና ከ መጀመርያ ክንደይ እዩ ዝብል መፅኡ። ሕጂ እተን ፊደላት ሰሪዕናየን ምስተን ጎራዳት ንጋድም ዝኸላ እንትኽእሉን ዘለዋ እዚአን እየን። ንዓን ሰሪዕና ንነፍሲ ወከፈን እንታይ ክወሃበን ኣለዎ? ካራክተር ክወሃበን ኣለዎ። ጠባይ። ልክዕ ጠባይ። ፊደል ማለት ካብቲ ቋንቋ፣ ምናልባት እቲ ቋንቋ እንታይ መሲልካ? ክልተ ቃላት ከ ኣለዉ ዓለም፣ ቴክኒካል ወርድ ኤንድ ሊተራል ወርድ። ሕጂ በዓል ጫረር ጥቀምሉ እቲ ሊተራል ወርድ ንብሎ እዩ። እዚ ናይ ጠባይ ናይ ተዋሳእቲ። ኣብ መንሽም ካራክተር ማለት ግን ኣብ ፊደል ማለት እዩ። ፊደል፣ እዋ። ፊደል ናብ ምንታይ ዝቕየር ማለት እዩ? ናብ ቁፅሪ ክትቅየር ኣለዋ እታ ኮምፒውተር። እታ ቁፅሪ ከዓ ናብ ዜሮ ናብቲ ኮምፒውተር ትርድኦ ክትቅየር ኣለዋ። ኦኬ፣ ነዚኣ እንድሕር ኮይና እዚ ኣልጎሪዝም እዚ ክንሰርሖ ኣለና ተባሂሉ። እዚ ኣልጎሪዝም ነፍሲ ወከፍ ፊደል ናይ ኤርትራ እንታይ ከም ዝወሃብ ኮይኑ ነተን ፊደላትና ነፍሲ ወከፍ ቁፅሪ ነናተን ኣስኪ ኮድ፣ ብኣስኪ ኮድን ዩኒኮድን ምናልባት ክስታይ ካይኮን ትርጉም የብሉን ብእንግሊሽ። ብትግርኛ ስለ ዘይብሉ እየ እምበር ኣነ ብትግርኛ ምገለፅክዎ። ናብኡ ትቕየር እሞ ድሓር ናብ ኣስኪ ኮድ ክንደይ ክኸውን ኣለዎ፣ ብዩኒኮድ ከዓ ክንደይ ክኸውን ኣለዎ። እቲ ስታንዳርድ ኪቦርድ ምስ ተወቕዐ ሲ 65 ክትወስድ ኣለዋ ወይ 95 እያ ትወስድ፣ ሄኸ ክንደይ እያ ክትወስድ ወሲዳ ነፍሲ ወከፈን ነተን 74 ፊደላት እየን ዘለዋና። ንጋድም ንትኹል ምስ ወረድና ነፍሲ ወከፈን ጀነሬት እናገበረት ኣስኪ ኮድን ዩኒኮድ ብዩኒኮድ ከም ትህብ ጌርናየን። ሽዑ እንታይ ጌራተን? ኣልፋቤቲካል ኦርደር ከም ዝስራዓ ጌራተን። ኣልፋቤቲካል ኣይስራዕን እዩ ነይሩ ብትግርኛ። ኣብ ዳታቤዝ እየ ዝብለካ፣ ምናልባት ኣብ ወርድ ገለ ፍልይ ዝበለ እዩ። ኣብቲ ዘገድሰና ኣብቲ ዳታቤዝ ማለት እዩ። ኦኬ፣ ምስቲ ናይ እንግሊሽ the same ተረዲኣቶ። ኣልፋቤቲካል ብግቡእ ክስራዕ እንድሕር ጀሚሩ ፋይን ክትገብር ከለኻ ብግቡእ ከዓ ሰርች ክትደልዮ ከለኻ ብግቡእ ይድለ ማለት እዩ። ሽዑ ኦኬ፣ ነዚኣ እንድሕር ኮይና ኸ ረስትሪክሽን ክንገብረላ ኣለኹ። ተኽሉ ከምዚኣ ትብል፣ ተኽሉ ሕጋዊት ኣፀሓሕፋ ከምዚኣ እያ ትብላ ማለት እዩ። ተኽሉ ከምዚኣ እንተ ኢላ፣ ተኽሉ ኢሎም ትኽሊ እንተፃሒፉ፣ ኖ፣ ኣይፋልካን፣ ተኽሉ ከምዚኣ እያ ትፅሓፍ ኢላ ትመልሶ። ትእርሞ። ትእርሞ። እሳ ስለ ዘላ ማለት እዩ። ተስፋ ኣለም ከምዚኣ እያ ትፅሓፍ ኢላ ትዎ። ኦኬ፣ እዚ ኸመን ኢልካ ኢኻ እስኻ፣ እንታዋይ ኮንካ ኢኻ ፊደላት ናይ እንግሊሽ፣ ናይ ትግርኛ ስታንዳርድ ትገብር ኮሚተ ተወፂ ማለት እዩ። ኦኬ፣ እዚ ሓደ ዝተፀንዐ ናይ ምክልኻል ነይሩ፣ ናይ በዓል ጎቦ እውን ፅቡቕ ነይሩ፣ ናይ ዞባ ምሕዳር፣ እዚ እውን ቁሩብ ካይገፍሕ፣ ካልእ ካብኡ ዝበለፀ መፅናዕቲ ዝተግበሩሉ ስማት ዶ ይሓይሽ ተባሂሉ። ኣብ መወዳእታ ናይ ሙሳ ኣሮን ኣብታ ሲስተም ከም ትኣቱ ተገይራ። መፅሓፍ ናይ ሙሳ ስማት ኤርትራውያን ትብል። ንዓ ሕጂ ምስ ኣንበብናያ ፅፉፍ መፅናዕቲ ዘለዋ ኮይና ረኺብናያ። እቲ ኣፀሓሕፋን ኣደማምፃን ንዓ ኣብታ ሲስተም ኣእቲናያ። ተኽሉ ኩላ ከመይ ከም ትፀሓፍ ዝበዝሐ ናይ ሙስሊምን ናይ ክርስትያንን ኣስማትና ብኩሉ ኣብኡ ፀኒሕና። ኦኬ፣ ነዚኣ ኣፕላይ ጌርናያ ፅቡቕ ሰሪሓትልና ማለት እዩ። በዛ ሶፍትዌር እዚኣ ዝሰራሕናያ ነታ ኣልፋቤቲካል ኦርደር ትብልን ኣደማምፃን ኣፀሓሕፋን ናይ ፊደላት ትብልን ኣፕሊኬሽን ሰራሕናያ ፅቡቕ ሰሪሓትልና። ኦኬ፣ ሓደስቲ ስማት ከ ኣለዉ ሕጂ። ነዚኦም ከ እንታይ ኢና ክንገብር? እንታይ ንገብሮም? ናይዚኦም ከዓ እንታይ ክኸውን ኣለዎ ተባሂሉ። ናይዚኦም ከዓ ብፍሉጥ መንገዲ ከመይ ክድመፁ እዮም፣ ከመይ ይፀሓፉ ብኮሚተ ተራእዩ እንታይ ክኸውን ኣለዎ? ኣብታ መዝገብ ካልእ ሰብ ኣፅኒዑ ከም ዝምዝግቦም ምኾኑ ሽዑ ሓንሳእ ምስ ኣተው ኣይቅየሩን እዮም ማለት እዩ። እዚኣ እያ እታ ሽግር ነይራ ማለት እዩ። ፅቡቕ። ብድሕሪኡ ኸ? እዚኣ ሲ ሓደ፣ ማለት ሓደ ርኽበት እዩ ዝንበዓሉ፣ ማለት ንዝነበረካ ሃጓፋት ምዕባስ ወይ ድማ ኣሳልጦ ምፍጣር ዓቢ ስራሕ እዩ። ድሕሪኡ እውን ናይ መጓዓዝያ ሪጋ ዘውፅእ ካልእ እውን ሰሪሕካ ኣለኻ እሞ እዚኣ እንታይ ድርኺት ፈጢራ? ናይ መጓዓዝያ እንዳተምሃርና ከለና ምስ በዓል ስሌማን ዓቢያ። ሕጂ እታ ከምዛ ዝበልኩ ካብቲ ሶፍትዌር ምዕቡል እዩ እቲ መሃራ፣ እዚ ኤደክሰል ዝበሃል ናይ ዓዲ እንግሊዝ እዩ። ብመንገዲ ኤርበርት ሺሊ መፂኡ። ሕቶ ኣይኮነን ዝሓተካ ወይ ቾይስ ኣይኮነን ዝብለካ። ሽግር ረኺብካ ነታ ሽግር መፍትሒ ኣምፂኻ ናታ ሪፖርት ኣቕርብ እያ ትብል እታ ትምህርቲ። ሕጂ ካይፈተና እንታይ ጌርና? ናብ ስራሕና ከድና፣ ባናኡ ከድና እንታይ እዩ ዘሎ ሽግር ደሊና ብበሎ ክገብር ስለ ዝዛመድ ምሳና ከምዚ ክንገብር ምስ ኮናስ ከምዚ ኮይንና ሰዓት 3 ለይቲ ንትስእ፣ ሰዓት 4 ንትስእ፣ ኣብኡ ከዓኒ እቶም ኣባላት ትሰጉና ይድንጉይና ገለ ዝብል ሓንቲ ሽግር ሕጂ ንረኽባ። ኦኬ፣ እዚኣ ንኺድ ንረኣያ ተባሂልና፣ እታ ግሩፕ ማለት እዩ። እታ ጉጅለ። እታ ጉጅለ ትኸይድ፣ እታ ጉጅለ ምስ ከድና ርኢናዮ። ሓቂ ሰዓት 3 ተሲኡ ሪጋ ገብር ሰብ። እንታይ ክገብር እዩ? ክኸፍል፣ ፓተንት ክኸፍል፣ ፓተንት ከውፅእ። ኣብዚኣ ሕጂ እታ ወረቐት፣ እታ ስክሪፕት ከምዛ ዝበልኩኻ ነቲ እወ፣ እታ ጽሑፍ። እታ ጽሕፍቲ። እታ ጽሑፍ ድርሰት። እታ ድርሰት በላ ደሓነ፣ ከምኣ ንመን ንህቦም? ነቲ ኣሃዱ ንህቦም። ሙኒያ ኣፈወርቂ፣ እሙና ኣፈወርቂ ትብላ ኣላ፣ ሓንቲ ምዕብልቲ እያ። ኩሉ ነገር እያ ትርዳእ። ክፍት እያ ነዚ ሓድሽ ሓሳብ ብጣዕሚ እያ ትቕበሎ። ዋላ ወዲ ሻምበል፣ እቲ ኣብኡ ዝነበረ ሓላፊ፣ ክፉት ኮይኖም ተቐቢሎማ ነታ ተረዲኦማ፣ ኣንቢቦማ፣ ብቕልጡፍ ግበሩልና እብሉና። ኣብዚ እውን እንታይ ሃጓፍ ነይርና? ናይ ኦዲትን ናይ ገንዘብ ስለ ዝኾነ ጥንቃቐ ስለ ዝሓትት ኦዲተር ከዓ ክህልወና ኣለዎ። ክኢላ ናይ ሕሳብ፣ ሓደ ክኢላ ናይ ሕሳብ ዮናስ፣ ክልተ ዮናስ ኣጋጣሚ፣ ዮናስ በርሀ ሓደ ኣይሓስኮን ስሙ። እዚ ከዓ ኣብቲ ዲዛይን ብግቡእ ሓጊዝና፣ ጽቡቕ ኣምጺልና ማለት እዩ። ቺቲንግ ከይግበር፣ ቅብሊት ቺቲንግ ተተገይርካ ኣኺልካ ማለት እዩ። ምክንያቱ ተጋጊእኻ፣ ኣዝዩ ናይ ብዙሕ ገንዘብ ከየታልለካ ሰብ እቲ ክፍሊት ዝቆርፅ ኣጋጢሙ እዩ። ማን ግን ከምኡ ከየጋጥመካ ከዓ እቲ ኮድካ ከመይ ክኸውን ኣለዎ፣ ከመይ እያ ክቋፃፀር ዘለዎ፣ ኦዲተር መፂ ከመይ ገይሩ ቀልጢፉ ክሪኦ ኣለዎ ዝብል በቶም ክኢላታት ተሓጊዝና ነታ ሲስተም ሰሪሕናያ። ሰዓት 4 ምትሳእ ኣቋሪፁ ሕሳብ ቅብሊታት ኩሉ ባዕላ ሰሪሓ፣ ሕሳብ ሰሪሓ፣ እታ ኣብ ላዕሊ ኮይኖም እቶም ሓለፍቲ መን ክንደይ ሰሪሑ፣ ክንደይ ቅብሊት ኣትዩ፣ ክንደይ ገንዘብ ኣትዩ ከም ዝርእይዋ ገይርናዮ ማለት እዩ። ናይ ኔትወርክ ልዋም ሽሙ ብርቱዕ ቆልዓ ነይሩ ኣብቲ ናይ ሰዓት 3 ለይቲ ዋላ ፍርቂ ለይቲ ኮይንና ኢና ድሕሪ ነቲ ሽግር ንፈትሖ ዘዝኣበየ ንሰርሖ። ጽቡቕ ኣገልጊልዎም። ናብ ከባቢ 10 ገለ ዓመት ዝኸውን ካብቲ ንምሃረሉ ሰሪሑ እቲ ሲስተም። ነፍሲ ወከፉ ኣብ ቁል ቆሪጹ፣ ቆሪጹ፣ ቆሪጹ ይኸይድ። ሕሳብ ምግጋይ የለን። ኦዲተራት ዋላ ሕጂ መጺኦም ነይሮም፣ እዞም ናሽናል ኦዲት ዓጊቦምሉ ከይዶም። ጽቡቕ ክስታይ ኣለዎ ማለት እዩ፣ እቲ ሲስተም ማለት እዩ። ሕጂ እታ ሽግር ምፍታሕ እሳ እያ። እቲ ኣብቲ ውሽጢ ኣትየ ፕሮግራማት ኣሰራርሖ ከምዚ እንተኢለካ ቁሩብ ግዜ ክወስድ። እወ። ሕራይ፣ ካልእ እውን ምስ ናይ ውልቀ ፋይል ዝተኣሳሰር፣ ኣቐድም ኣቢልካ ህይወታዊ ዝኾነ መርመራታት ወይ ድማ መፍለጢ ኣሰራት ናይ ኣጻብዕቲ፣ ናይ ካብ ዓይኒ፣ ካብ ካልእን ዝብል ድፈታተንካዮ ኣሎ። ንኣብነት እዚ ናይ ፊርማ ንባዕሉ ፊርማ ኣሎ። እዚ እውን ሓደ ኣብ ምምዕባል ሶፍትዌር ትሰርሖ ዘለኻን ትቕጽሎ ዘለኻን እዩ እሞ፣ እዚ ኸ ካበይ ድብገስ? ስለምንታይ ከ ናብ ከምዚ ስራሕ ትወፍር? ሕጂ እታ ናይ ፌርማ ገዲፍና፣ እታ ባዮሜትሪክ ንምንታይ ኢና? ከምቲ ዝበልኩኻ ኣይትዓግብን ኢኻ፣ ተክል ሽግር ክትፈትሖ ኣለካ። እቲ ከም ቁሩብ ዓቕሙ እውን ስለ ዝሓጽረና እንታይ ፈታሕናዮም፣ ናይ ፊዚክስ ክኢላታት ገለመለ ስለ ዝሕወስዎ እቲ ሲስተም ብኢንተርኔት እንዳተወከስካ ንዕኦም ኢኻ ትብል። ኣዝዩ ረቂቕ ነገር እዩ ናይ ባዮሜትሪክ። ብዓቕምና ጥራሕ ኣይኮነን ዝግበር ዘሎ። እዚኣ እውን ነታ ሽግር እዛ ናይ ኣስማት ምስ ሰራሕና፣ እሳ እውን ገለ ጸገማት ክህልዋ ይኽእል እዩ እቲ ሽግር ኢልና ኢና። ቀስ ኢልና ከዓ እዚ ንመጽናዕቲ እታ ፌርማ ዝበልካያ እሞ መጀመርያ ክስታይ ንፌርማ ፍጹም እሳ ንሓድ ንግደፍ ሓሳብ ብዛዕባ ፌርማ የላን። ፌርማ ኢለ ኣይሰርሓን ኢና፣ እሳ እታ ሓን ካንስል ተገርክያ ጽቡቅ እዩ። ንፌርማ ዘይኮነት ባዮሜትሪክ ብሓፈሽኡ ግን ከነጽንዖ እወ፣ ደይ ንገልጻ እዛ ባዮሜትሪክ እንታይ ማለት እዩ? ኦኬ። ከመይ ጌርካ ስራሕ፣ ኣብ ምንታይ የተኩር? ኣይ፣ ጽብቕቲ። እዛ ባዮሜትሪክ ሕጂ እንታይ ማለት እዩ መስሊካ? ብህይወታዊ መዐቀኒ ኣብ ትግርኛ። እታ ህይወታዊ መዐቀኒ ሕጂ ሰብ ካብ ሰብ ብምንታይ እዩ ዝፍለ? ሰብ ካብ ሰብሲ ሕጂ ሰራ ጸብዕቲ። ዩኒክ፣ ፍሉይ ንገብሮስ ከመይ እቲ ፍሉይ ዝኸውን? ብታሴራ ኢና ሕጂ ንፍለም። ከም ልምዲ ኣሰራርሓና ታሴራ ኢና ንሕተት። ታሴራ ኢና ንሕተት። እሳ ኸዓ፣ እታ ታሴራ ኸዓ ጌጋ ጸሓፋ ኣጋጥማ ገለ ብዘይካልእ ኣብ ዘይኮነ ትኣቱ ማለት እዩ። ከምታ ዘይኮነ ትመጸካ። በዚ ናይ ህይወታዊ መዐቀኒ ጌርካ ግን ኣሰር ኣጻብዕካ ምስ ካልእ ሰብ ስለ ዝመሳሰል እንታይ ክትገብሮ ኣለካ? ነቲ ሓደ ሰብ ካብ ካልእ ሰብ መፍለይ ማለት እዩ። ኣይደንቲፋይ ይብሎ እሱ። ብኻልእ ከዓ ቬሪፊኬሽን ከዓ ኣሎ። ምልላይ ነቲ ነፍሱ ንውልቀ ከዓ ከመይ ጌርካ ተጽንዖ ማለት እዩ። ደን እቲ ናይ ሬቲና ናይ ዓይኒ እውን ሕጂ ብዙሕ ኣብ ዜናታት ንሪኦ ንኸውን ኢና። ብፍላይ ክሊክ ትከታተል ድሕር ኮንካ ኣብ ክሊክ ኣሎ። ድምፂ እውን ክትፈልዮ ክትክእል ኣለካ። ናይ መን እዩ እቲ ድምፂ? ድምፁ ናይ መን እዩ? ዝመሳሰል ይኽእል እዩ ድምፂ፣ ግን እዋ፣ ናይ መን እዩ? ልክዕ ክትፈልዮ ክትክእል ኣለካ። እቲ ምምስሳል ናይቲ ድምፅስ ክትፈልዮ ክትክእል ኣለካ። ረቲና ናይ ዓይኒ፣ እዚ እውን ብሌን ዓይኒ። ብሌን ዓይኒ እንታይ ኣይኮነን እዩ ማለት እዩ። ኣይመሳሰልን እዩ። ነዚስ ከመይ ጌርካ ሶፍትዌር ትሰርሓሉ? ሰሪሕካ ኸ ከመይ ጌርካ ኣፕላይ ከም ዝኸውን ትገብሮ? እዩ። ሕጂ ከም መፅናዕቲ እምበር ዝኾነ ንግብራዊ ስራሕ ኣይኣተን። እዚ ስራሕ እዚ ከም ዝምባለ ስለ ዘለኒ እውን ከም ዝምባለ ናይቲ ፕሮግራሚንግ ስለ ዘለኒ ናብኡ ኣዕሚቐ ንምፅናዕ ንምንባብን እንተዘይኮይኑ ስቲል ኣብ ስራሕ ዝወዓለ ናይዚ ዝብለካ ዘለኹ ህይወታዊ መዐቀኒ ወይ ባዮሎጂካዊ መዐቀኒ ዝተሰርሐ ሶፍትዌር የለን። ናይ ፈተነታት ጥራሕ እዩ ዘሎ ማለት እዩ። መፈተነ ጥራሕ ማለት እዩ። ሕጂ እቲ ኣሰር ኣጻብዕ እንታይ እያ? ካብ ሓደ ሰብ ናብ ካልእ ሰብ እንታይ መግበሪ? መፈተኒ ማለት እዩ። ንበይኑ እውን ነቲ ሰብ ብኩሉ ጫፋት ዝረኸብካዮ ናይ ፀጉሪ ናይ ገለ ናይ ብድምፂ ድዩ ብገለ ፈላሊኻ ከዓ እዚኣ ኣይደንቲፋይ ትገብረሉ ከዓ ኣሎ ማለት እዩ። ቨሪፋይ ትገብሮ ምፍላይ ንበይኑ ተነፅሮ። ተነፅሮ ንምንፃራት ማለት እዩ። ንምንፃር። ሕጂ ንምንታይ ዕላምኡ እዚ ሓደ ሰብ ካብ ካልእ ሰብ ዝፈሊ መለለይ እታ ስማት ኢለካ ነይረ። እዋ። ካብኣ ዝመፀት እያ ናይ ስምሲ። እዋ። ኦኬ፣ ስለ ዝደጋገም ስም እደጋገም እታ ሴራ ከዓ እዋ፣ ደጋገም። ጌጋ ብሊ ስለዚ እዋ። መፍለይ ትኸውን ኢና ኣብ መፅናዕቲ እዋ። እምበር እዋ። ዝተጨበጠ ስራሕ የብላን እዛ። እዋ። ሕራይ፣ ምናልባት ሕጂ ኣብ እዚ ስራሕ እዚ ፀማዳይ ሓንሳብ ምስ ሓዝካዮ እውን ግዜ ይበልዕ፣ ዳርጋ ህይወትካ ዘረስዕ እዩ። እስከ እቲ ናይ መጀመርያ ተመክሮታትካን ዳሓራይ ምስ ግዜ ተጥርዮ ቅልጣፈ፣ ፍጥነት፣ ውዳበ እውን ንባዕሉ ኣብነትሲ ይኣኽለኒ፣ ሕጂ ገዛይ ክኸይደ፣ ደቀይ ክኣልየ ገለ ትብለሉ ኣሎ። ኣብ ከምኡ ንምብፃሕ እንታይ እንታይ ኣሎ ፍሉይ ተመክሮታትካ? ሕጂ ዳርጋ ሙድ ሒዝካ ኸይድ ስጋዕ ዋላ ፅርግያ ዝሰግር ክሳይ ዋላ መንገዲ እዩ ዝስራሕ። ሓደ ንፉዕ ፕሮግራመር ኣሎ ንእሽተይ ካብዞም ንኣሽቱ ሳይ ኣብ ዋላ መንገዲ እዩ ዝሰርሕ። እንዳኸድካ ከለኻ ይመፅእ እዩ እቲ ሕጂ እቲ ቀንዲ እቲ ሓሳባት እዩ ማለት እዩ። ኣፕላይ ምግባር ግን ብግሩፕ ስለ ዝሰርሖ ፀገም የብሉ። እቲ ጥርኑፍ ምቅሊት ስራሕ ኣሎ። ምቅሊት ስራሕ ስለ ዘለዎ ኣብቲ ምስራሕ ኮድ ገለ ሽግር ኣብቲ ምንባብን ኣብቲ ምሕሳብን እታ ቀንዲ ሓሲብካ ከዓ ብፅፉፍ ምስ ፀሓፍካያ ማለት እዩ። እቲ ኣልጎሪዝም ክትፅሕፋ እያ ተብላ። ኣብዚ ቀደም እዋን ብዙሕ ግዜ ኢና ብዙሓት ፕሮግራመር ስለ ዘይነበሩ ስጋብ ተሓድረሉ ነይሩ ክሳብ ሰዓት 4። ሰዓት 4 ተደዋዊልናስ ብፍላይ ኣብዛ ዝበልኩኻ ናይ ኣስማት ምስቶም በዓል ዮናስ ዝበሃሉ ክሳብ ሰዓት 4 ንሓድረሉ እዋን ነይሩ። ይወግሕ ይወግሕ ሽዑ ዓይንኻ ፈሪስካ ትደክም ማለት እዩ። እዋ። ወይ ዘይትደኽመሉ እውን ኣሎ። ትስሕበካ እዚኣ ትስሕበካ። በዚ ኣንጎሎቲ በትን በትን ምስጋዕ ትመፀልካ ማለት እዩ። እዋ። ሕጂ እቲ ሙድ ብፍላይ እንተመፂኡ ዋላ ሓንቲ ዓጋት የብሉን፣ እቲ ምስልቻው ኣየምፃልካን እዩ። ኣብዚ ሎሚ ግን ከምቲ ናይ ቀደም ኣይኮናን፣ ናብ ቆልዓ ኢኻ ትጎይ። ኣራይ ንተራ ተኸታተልትና እውን ሓበሬታ ፅቡቕ እዩ። ነፍሲ ወከፍ ሰብ ሎሚ ዝተፈላለየ ላፕቶፕ፣ ታብሌት ይሕዝ፣ ካልእ እውን ይሕዝ እዩ። ኣብ ኣጠቓቕምኡ ክገብሮ ዝግባእ ንእግረ መገድና እውን ጠቒስናዮ ክንከይድ ኣለና። ሕጂ ሶፍትዌር ምስ ፀረ ቫይረስ እውን ንባዕሉ ፀረ ቫይረስ ንጥቀመሉ ኢና። ኣወላልዓ ኮምፒውተራትና ከመይ ክኸውን ኣለዎ? ሓፈሻዊ ምኽሪ ከዓ ንእግረ መገድና ክንጠቅስ ፅቡቕ እዩ። ስለዚ ነፍሲ ወከፍ ተጠቃማይ ኣብ ምዕቃብ ባተሪ ይኹን ኣብ ምምዕባል ወይ ድማ ኣብ ግዜኡ ፀረ ቫይረስ ምእታው፣ ኣብ ሓንቲ ኮምፒውተር፣ ኣብ ሓደ ፕሮሰሰር ማለት እየ፣ ክንደይ ኢኻ ክትፅዕን ዝግብኣካ ወይ እንታይ ፀገማት ኣለዎ ዝምልከት ኣብዚአን ከዓ ተመክሮኻ ተካፍለኒ። ሕጂ እዚ ፕላትፎርም በይኑ ናይ 3 ወርሒ ኮርስ ትወስዶ ጥራሕ ዘይኮነ ነዊሕ ኮርስ ዝወስድ እዩ እቲ ፕላትፎርም ንብሎ። ሕጂ እታ ኮምፒውተር ንምንታይ ዓላማ ኢኻ ትገዝኣ? ትጥቀመሉ ሶፍትዌር እንታይ እዩ? እዚአን ክትፈልጥ ኣለካ ቀዳምነት። ቀዳምነት ስኢልካ ኮምፒውተር ክትገዝእ ሲ ዋ እንታይ ይብለካ ከም እንታይ ሽሙስ i5 ገዚአ i7 ገዚአ ይብለካ። ዋ ኮር 8። ኮር 8 ሕጂ እውን ፕሮሰሰር ዝዓይነታ ገዚአ። ፎር ዋት ፐርፐስ? ንምንታይ ዕላማ ኢኻ? እንታይ ዕላማ? ሕጂ ገሊኦም ካብ ደገ ዝመፁ ኣለዉ ምሳና ከምዚ ፔንቲየም ስራሕ እዩ ዝመፅእ ሓደ ፕሮፌሰር። ምክንያቱ እሳ እያ ተገድሶ። i7 ኣይተገድሶን እያ ነታ ስራሕ እያ። ንወርድ እያ ነዚ ወርድ ፕሮሰሲንግ እያ ተገልግዞ ክንድኡ ኤክስፐንስ ዘድልዮ ኣይኮነን። ወፃኢታት ሲ እወ፣ እቲ ዝግብኦ ወፃኢታትካስ ክተውፅኦ ኣለካ። እቲ ዝግብኦስ ክተውፅኦ ክትክእል ኣለካ ማለት እዩ። ኮስት ቤነፊት ኣናሊሲስ ትብልዎ እዞም ናይ ቢዝነስ እዚአን እየን። ሕጂ ኦቨር ስፔሲፊኬሽን ከይድካ ንምንታይ ኢኻ ተብሎ ዘለኻ? ሕጂ እንታይ ኢኻ ክትፅዕነሉ? ቪድዮ ፊልም ክትርእየሉ ክንዲ ገንዘብ ኣውፂኻ ንቪድዮ ወይ ኣብ ስራሕ ኣምፂኻ ሳብ ትካል ንቪድዮ እንተኮይና ዋላ ሓንቲ ኣብዚኣ ምስ በዓል ራእሲ ዝገበርናያ ኣላ። ሕጂ ፔንቲየም 4 ምናልባት ገለ ሽግር ፔንቲየም 4 ነዚኣ እኽልቲ እያ ተባሂላ ንዓኣ ኮይና እቲ ካልእ ኣቕሑ ንተስፋ ኣለም ኤዲት ክገብረላ ትሓይሽ ካብ ንሓንቲ ዘይትጠቅም ስራሕ ክሰርሕ። ሕጂ ንምንታይ ማለት እየ እታ ዝበልካኒ፣ እታ ፕሮሰሰር ትገዝኣ ዘለኻ፣ ፕሮሰሰር ማለት እንዲ ካይገፍሕ፣ ፕሮሰሰር ከም መኪና ሞተር ማለት እዩ። ሞተር ማለት ስፔሲፊኬሽን። ስለዚ እቲ ዓቐንካ ኢኻ ትገዝእ፣ እቲ ዓቐንካ ከዓ ትፅዕን። እዚ በዚ እያ ትፅዓን። ሕጂ ልዕሊ ዓቐና እንድሕር ፅዒንካያ ነታ ፔንቲየም 4 It's common. ቫይረስ ሒዝዋ ፎርማት ግበረለ የብለካ። ኖ፣ ከቢድዋ እምበር ፕሮሰስ ክምስራሕ ኣይክእልን እዩ። ከምዚ ድኹም ሰብ እዩ። ድኹም ሰብ ቀልጢፉ በዝን በዝን ዝጭነቕ ምሻ ኣሎ። ከምኡ ተጨኒቓ ዓላ ፀይዋ ክትሰርሕ ኣይከኣለትን። እዚአን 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 ጥራሕ ኢኻ ትፅዕና። ናይዚኣስ ዓቕማ ይነግረካ ኢኻ ኣብኡ። ኣብኡ እንታይ ከተንብብ ኣለካ? ቅድም ቅድም ክትፅዕን ከለኻ እታ ኣብታ ሪድሚ ትብል ኣላ፣ ኣንብበኒ ትብል ኣላ። እዚ ሶፍትዌር እዚ ክንድዚ ፕሮሰሰር ሓተካ፣ ክንድዚ ሜሞሪ ሓተካ፣ ክንድዚ ሃርድ ዲስክ ሓተካ፣ ከምዚ ዓይነት ኦፕሬት ሲስተም ከዓ ሓተካ እንተ ኢልካ ሪድሚ እንዳንበብካ እንድሕር ጌትካ ቀሊል እዩ። ዋላ ሓደ ሽግር ናብ ክኢላ ዝወስደካ ነገር እውን የለን ማለት እዩ። እታ ኣንብበኒ ትብል ንዓኣ ከተንብባ። ሕጂ እቲ ፕሮሰሰር ዓቕሚ እንተዘይብሉ ቫይረስ ከይሓዞ በቲ ተፃዒንዎ ዘሎ ይደክም ማለት እዩ። i7 እንድሕር ኮይኑ ግን ዝመፀ መፂ ቫይረስ ሓንቲ ይገብሮን እዩ። መጀመርያ ክገብሮ ኣይክእልን እዩ። ምክንያቱ እቲ ቫይረስ እንታይ እዩ ዝገብር? ፋይላት እዩ ዘባላሹ። መጀመርያ ቫይረስ እንታይ እዩ ክነብርሆ ክትንኮ ገፊሕ እዩ። ሕፅር ኣቢለ ቫይረስ ፕሮግራም እዩ ወይ ኣፕሊኬሽን እዩ፣ ዝርዝር መምርሒ ማለት እዩ ካብ ትግርኛ። ቫይረስ ንምንታይ እዩ ዝገብር? ንምንታይ ተሰሪሑ? ንስርቂ። እቲ ቫይረስ ተለኪሙ ስለ ዝመፅእ ምስ ኢንተርኔት ገለ እምበሪ ዓብዪ ስራሕ ዘለዎ እዩ ማለት እዩ። ማሊሽየስ ዝበሃሉ ተንኮለኛታት ቫይረስ ኣለዉ። ኣክቲቭ ዘሎ እንታይ ዝገብርዎ ስራሕ? ይድምስሱ፣ የባላሹ፣ ምብልሻው ስርሑ ግን ክሰርቕ ኢሉ። ትራፕዶርስ ዝበሃል ኣለዉ። ንዓኻ ፍላሽ ሒዘ መፅአ ነዚ ድርሰትካ ቦግ ኣቢለ እያ ኸይድ። ፍላሽ ስቕ ኢልካ ኣይተእቱን ሕጂ ጥንቃቐ ዘለካ ማለት እዩ። ኣብታ ኮምፒውተር ቫይረስ ኣይኮንኩ ነእትወልካ ዘለኹ። እንታይ ኣባላሸኹ? ነታ እንታይ ሽሙ እታ ፍላሽ፣ እታ ትራፕዶር ኣእቱ ምስ ኣበልኳ ኩላተን ድርሰት ኣብ ጁባይ እዚኣ ክበካ ፊልም ወይ እዚኣ ፅሕፍትላሃን ኢለ ቦግ ኣቢለካ ይኸይድ ማለት እዩ። እቲ ትራፕዶር ሕጂ ዝርዝር መምርሒ ክሳብ ዘይኮነ እቲ ኣንቲቫይረስ ኮፒ ገይሩ ናብታ ፍላሽ ክወስድ ፀገም ዘይብሉ ማለት እዩ። ማልወር ዝበሃሉ ኣለዉ እውን። እዚኦም እውን ኣዝዮም ሓደገኛታት ንምብልሻውን ንስርቅን ዘገልግሉ ማለት እዩ። ዘሎ ሓበሬታታት እንታይ ይገብሩ? ንምውሳድ ማለት እዩ። ስለዚ ኣብ ቫይረስ እንታይ ኢኻ ክትገብር ዘለካ? እንድሕር እቲ ፋይለር ዘይብልካ ዘየበላሽወልካ ኮይኑ ብዙሕ ክስታይ ዘይብል ፕሮሰሰር ደሓን እንድሕር ኮይኑ ነታ ኮምፒውተር ኣየዝሕላን እዩ፣ ኣየባላሽዋን እዩ። ሕጂ ቀንዲ ነታ ፕሮሰሰር የዝሕላ፣ ፋይላት ከዓ የባላሹ። ኣዝዮም ኣገደስቲ ፋይላት ከዓ ይሰርቕ እቲ ቫይረስ ማለት እዩ፣ ትሰርቕ ማለት እዩ። ድሕር መይሰልካ። እሞ ተኽሉ፣ ምናልባት ኣብ ዝሓለፈ ዓመታት ዳርጋ 20 ገለን ዓመት ኮይኑ ኣሎ። ሓደ ካብቶም ኣብ ዝተፈላለየ ኣብ ኦፊሳት ኣገልግሎት ዝህብ ዘሎ በበይኑ ዓይነት ረቂቕ ንዋት ወይ ድማ እቲ ናይ ፕሮግራም ኣብ ምስራሕ ትርከብ ኣለኻ። ኣብ ቀዳመ መጻኢ ካባኻ እንታይ ክንጽበ ኢና? እቶም ኣብ ከምዚ ዝነጥፉ ዘለዉ ከዓ ንእግረ መገድኻ ተመሓላልፎ መልእኽቲ እንታይ ኣሎ? ካብ ትጽበይዎ እኳ ብዙሕ እዚ ዝብለካ ናይ ባዮሜትሪክ መጽናዕቲ ኣሎ። ድሕሪ ዝተወሰነ ንውሕ ዝበለ ግዜ እዩ ዝወስድ። ንዕኡ ጽኒዐ ክውድየ ንዝተረኽበ ታክላት ወይ ግድላት ኣብ ምርካብ ከዓ ክነጥፍ እየ ማለት እዩ። ሕጂ እዚአን እየን ተባሂሉ ዝብል የለን። ከም ፕሮግራመር ግን ዝምባለ ስለ ዘሎ ምስኦም ተዋሂድካ ምስራሕ እየ። ንፕሮግራመራት መሳርሕተይ ቁሩብ ኣብ ገለገለ እንታይ ይረአ ጌጋ እዩ፣ እዚ እዩ ቁኑዕ፣ እዚ እዩ ክስታይ ገለ ዝብል ኣሎ። እቲ ቋንቋታት ንኣብነት ኣብ ዳታቤዝ ዋ እዚ ሎሚ ተሪፉ እዩ፣ እዚ ከምዚ እዩ ኣይፋሉን፣ ከምኡ ኣይኮነን። ልክዕ በታ ተድልዮም ዘላ ነቲ ትካል እንዲ ዝስራሕ በቲ ተድልዮም፣ ብፍላይ ኣብዚ ናይ ፕላትፎርም ሎሚ ዶ እዚ ኮምፒውተር እዚ ተሓዝ እዩ ኣይበሃልን። እቲ ኮምፒውተር ኣፕላይ ክሰርሕ ክኽእል ኣለኹ፣ ጎሓፍ የብሉን። ብፍላይ ንሕና ሃርድ ካረንሲ ሽግር ዘለና ንዕኡ ዝመስል ንዕኡ ብኡ ክኸደሉ ዝኽእል ሶፍትዌራት እንዳሰራሕና እንተኸድና ይምረፅ ማለት እዩ። ምክንያቱ ዓብዪ ምስ ኔትወርክ ዘለዎ እንድሕር ኮይኑ እንታይ ክትጥቀም ክትፈልጥ ክትክእል ኣለካ። ንኣሽቱ ስታንዳሎን ወይ ንኣሽቱ ሶፍትዌራት እንድሕር ኮይኑ ዘድልዮም ከዓ እንታይ ዓይነት ኮምፒውተር ከድልዮም ኣለዎ ክትፈልጥ ክትክእል ኣለካ። ኣብዚአን እንተዘይፀኒዕካ፣ ፕላትፎርም እንተዘየፅኒዕካ፣ ብፍላይ እዞም ናይ ግራጅዌት ዝገበርና ዝገበሩ ማለት እዩ፣ ኣዝዩ ፀገም ኣሎ ማለት እዩ። ሕጂ እዛ ፕላትፎርም ብፍላይ እሳ ከፅንዓ ክትክእል ኣለዎ። ምክንያቱ እዛ ሶፍትዌር ኣብዚኣ ጥራሕ ትሰርሕ፣ ኣብ ከምዚ ዝምፅእ እንተልክያስ ንዓኣ ክብል ዘይተኣደነ ኤክስፐንስ ተውፅኣሉ ኣለኻ ማለት እዩ። ካብ ወፃኢታት እታ ቀንዲ ዕላማ ከዓ ሽግር ምፍታሕ እንድሕር ኮይና፣ እታ ሽግር እውን እታ ወፃኢታት እውን ሽግር ስለ ዝኾነት ካብ ወፃኢታት ከዓ እንታይ ክትገብሮ ኣለኻ? ክተድሕኖ ክትክእል ኣለካ። እዚኣ ጥራሕ። ሕራይ እሞ ተኽሉ ኣዝየ የመስግነካ። ንሎሚ በዚ ክንዛዝም ኢና። ካልእ ግዜ ብዝሰፍሐ ኣብ ዝርዝር ናይ ስራሕካ ኣተኪርና ክንራኸብ ተስፋ ገብር። ደጊመ ብስም ተኸታተልቲ የመስግነካ። የቐንየልና። Thank you ጃር። ዝኸበርኩም ተኸታተልትና፣ ምስ ተኽሉ ተስፋይ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።